መርሓባ ክቡራት ተዓዘብቲ፣ ከመይ ቀኒኹም? እዚኣ እታ ወትሩ ቀዳም እትዳሎ መደብ ሳይዳ እያ። ሎሚ ክልተ ኣጋይሽ ዓዲመ ኣለኹ፣ ዮሃና የዕብዮን ሰምሃር ብርሃነን። እዘን መንእሰያት እዚኣተን ኣብ ሚኒስትሪ ጥዕና ሰብ ሞያ እየን። እንታይ እየን ተማሂረን? ኣብ ምንታይ ተመዲበን? ሕጂ እንታይ ይዓያ ኣለዋ? ግን ባዕለን ከላልያና እየን። እስኪ ብዮሃና ክንጅምር። ኣብ ምንታይ ኣለኺ? እንታይ ኢኺ ተማሂርኪ? ንስኺ ኸኣ ብግዴኺ። የቐንየለይ። ሽመይ ዮሃና የዕብዮ ይበሃል። ብ2010 ምስ ኣባል 23 ዙር ንሳዋ ወሪደ። ድሕሪኡ ነጥቢ ስለ ዘምጻእኩ ድማ ኣብ ኮሌጅ ጥዕና ብቐዳማይ ዲግሪ ነርሲንግ ተማሂረ። ብ2015 ድማ ተመሪቐ። ኣብ ኮሌጅ ጥዕና ከም መምህር ኮይነ ን2 ዓመት ድሕሪ ምስራሕ ድማ ናይ ካልኣይ ዲግሪ ዕድል ረኺበ፣ ናይ ፖስት ግራጁዌት፣ ኣብ ኣነስቴዝያ ወይ ድማ ስነ ምድንዛዝ ዝበሃል ትምህርቲ ናይ 2 ዓመት ትምህርቲ ድሕሪ ምክትታል ብ2018 መወዳእታ ተመሪቐ። ኣብዚ ግዜ እዚ ኸኣ ኣብ ሆስፒታል ሓይሊ ኣየር ኢናኢል ኣብ ክፍሊ መጥባሕቲ ከም ኣነስቴቲስት ኮይነ ይሰርሕ። ኣብ ትርፊ ግዜ ድማ ኣብ ሆስፒታል ሓሊበት ኣለኹ። እስኪ ሰምሃርከ እንታይ ተማሂርኪ? ኣበይ ትሰርሒ ኣለኺ? ሕራይ የቐንየለይ። ኣነ እውን ከምቲ ኣቐድም ኣቢልኪ ዝጠቐስክዮ ስመይ ሰምሃር ብርሃነ ይበሃል። ኣብ 2015 ካብ ኮሌጅ ስነ ፍልጠት ጥዕና ብቐዳማይ ዲግሪ ነርስ ተመሪቐ። ንኣስታት 2 ዓመት ኣብ ዞባዊ መወከሲ ሆስፒታል ጊንዳዕ ሰሪሐ። ድሕሪኡ ክሳብ ሕጂ ዘሎ ግዜ ድማ ኣብ ሆስፒታል ዕዳጋ ሓሙስ ይሰርሕ ኣለኹ ማለት እዩ። ሕራይ በሊ ብኡ ከለኺ እታ ሕቶ ክንቅጽላ። እስኻትክንሲ ምስተን ካብ ዝተፈላለየ ኣሃዱታት ወይ ሚኒስትርታት ተዋፂአን ጉጅለ ሞያውያን ደቂ ኣንስትዮ ኢኽን ኣብ ትሕቲ ሃማደኤ። ብጣዕሚ ጽቡቕ። ኣቃውማ እዚ ማሕበር እዝን ዕላምኡን እንታይ እዩ? ብዝተፈላለየ መልክዕ ኩሉ ግዜ ይንጸባረቕ እንድዩ። ተተደገመ ግን ዝያዳ ኣፍልጦ ናይቲ ህዝቢ እዩ ዝዓቢ እምበር ኣይሃስየናን እዩ። ሕራይ ከምቲ ዝገለጽክዮ፣ እዚኣ ማሕበር ሞያውያን ደቂ ኣንስትዮ ኤርትራ ኣብ ጉጅለ ማለት እዩ፣ ጉጅለ ማሕበር ሞያውያን ደቂ ኣንስትዮ ኣብ 2019 ብወለንታውያን ወይ ከዓ ብድልየተን ዝተወደባ ደቂ ኣንስትዮ ዝቖመት እያ። እዛ ጉጅለ እዚኣ ኣርባዕተ ንኡሳን ጉጅለን ሓንቲ ሓሙሸይቲ ኣሳሪት ጉጅለን ዘለዋ ማለት እዩ። ኣብ ውሽጢኣ ንኡሳን ጉጅለታት፣ እቲ ቅርጻ ቀዳማይ ጉጅለ ናይ ስልጠና ንኡስ ጉጅለ ኮይኑ፣ ኣብ ውሽጢ እታ ጉጅለ ዝተፈላለዩ ስልጠናታት ኣብ ውሽጢ ጉጅለን ካብ ጉጅለ ወፃእን ዘካይድ ማለት እዩ። ካልኣይ ንኡስ ጉጅለ ናይ ምኽርን ማዕዳን ብሰብ ሞያ ሕጊ፣ ሰብ ሞያ ጥዕና፣ ሰብ ሞያ ሳይኮሎጂ ወይ ከዓ ስነ ልቦና ዝቖመ ምኽርን ማዕዳን፣ ዝተፈላለየ ምኽሪ ማዕዳን ዝህብ ንኡስ ጉጅለ ኣለዋ። ሳልሳይ ከዓኒ ናይ መራኸቢታት ወይ ከዓ ናይ ኮሙኒኬሽን ወይ ከዓ እዚ ማሕበራዊ መራኸቢታት ንብሎ PR፣ ዝተፈላለዩ ፍርያት ናይታ ጉጅለ ምስ ሜድያ ወይ ከዓ ምስ ማሕበራዊ መራኸቢታት ዘራኽበና ከዓ ሳልሳይ ጉጅለ ኣለዋ ማለት እዩ። ራብዓይ ጉጅለ ምሕደራ ዝበልኩኺ፣ ምሕደራን መሪሕነትን። እዚ ጉጅለ እዚ ነታ ሙሉእ ጉጅለ ዝቕይስ ወይ ከዓ ዘካይድ ብቕርጡው ኣካይዳ ዝመርሕ ጉጅለ እዩ። እዚ ጉጅለ እዚ ከዓ ኣዶ ወንበር፣ ጸሓፊት፣ ካሸር ዝርከቦ ጉጅለ ኮይኑ፣ ነታ ጉጅለ ድማ ብዝተፈላለዩ መዳያት ቀይስዋ ይርከብ ማለት እዩ። እቲ ሓምሻይ ጉጅለ ከዓ ንኡስ ጉጅለ ማለት እዩ፣ ናይ መጽናዕቲ ወይ ከዓ ሪሰርች ቲም ዝብል ኮይኑ፣ ዝተፈላለዩ መጽናዕትታት ምክያድ ወይ ከዓኒ ኣቐዲሙ ዝተኻየደ ዝተፈላለዩ መጽናዕትታት ኣምጺእኻ ዲስከስ ምግባር ወይ ከዓ ምይያጥ ዝሰርሕ ንኡስ ጉጅለ ማለት እዩ። ስለዚ እዛ ጉጅለ ሞያውያን ደቂ ኣንስትዮ በዘን ሓሙሽተ ጉጅለታት ትካየድ። እተን ኣርባዕተ ጉጅለታት ሓምሸይቲ ከዓ እታ ቀያሲት ወይ ከዓ ዝተፈላለዩ ምሕደራን መሪሕነትን እተካይዳ ጉጅለ ማለት እዩ። ዕላማታት ናይዛ ጉጅለ ዝያዳ ሃኒ ክትገልጽ። ብተወሳኺ ነቲ ሰምሃር ክትገልጾ ዝጸንሐት፣ እዛ ጉጅለ እዚኣ ከባቢ 40 ዝኾና ደቂ ኣንስትዮ እየን ዘለዋኣ። ኩለን ሞያውያን ካብ ዝተፈላለየ ኮሌጃት፣ ዳርጋ ንዝበዝሐ ሚኒስትርታት ከዓ ንውክል ማለት እዩ። ኣብዛ ጉጅለ እዚኣ ሕጂ ኩሉ ሰብ በብድሌቱ ዝተበገሰ ክኸውን ከሎ፣ ግን ከም ጉጅለ ክንቀውም ኣብ ትሕቲ ሓደ ጽላል ክንከውን ስለ ዘለና ኸኣ ኣብ ትሕቲ ሃማደኤ ተጠርኒፍና ንሰርሕ። ዕላማታት ናይ ጉጅለና ብዙሕ ዝበለ እዩ። ነተን ዓዓበይቲ ዕላማታት ግን ቀዳማይ ዕላማ ጉጅለና ደቂ ኣንስትዮ ኣብ ትምህርቲ ዘለወን ተገዳስነት ከመይ ገይሩ ዓቢ፣ ተገዳስነተን ጥራሕ ደይኮነ ከኣ ብቕዓት ደቂ ኣንስትዮ ኣብ ትምህርቲ ከመይ ክኸውን ኣለዎ፣ ስነ ኣእምራዊ ብልሕናተን ከመይ ገይረን የማዕብላ ወይ ከመይ ገይረን የዕብያ። እዚ ማለት ከመይ ገይራ ሓንቲ ጓል ኣንስተይቲ ራእይ ይህልዋ፣ እቲ ናታ ጸገማት ናይ ምፍታሕ ክእለት ከመይ ገይራ ተዕብዮ፣ ናታ ውልቂ ዕቤት ከመይ ገይራ ተዕቢ ክኸውን ከሎ፣ ካልእ ዕላማ ናይዚ ጉጅለ ድማ ደቂ ኣንስትዮ ኣብ ጥዕነአን ውሑስ ዝኾነ ነገር ንኽገብራ ወይ ድማ ፍልጠተን ኣብ ጥዕና ንምዕባይ ብዓቕምና ማለት እዩ። ከምኡ እውን ኣብ ሕጊ ዘለወን ኣፍልጦ ንኽዓብያ ኸዓ ሓደ ዕላማ እዩ። ብዓቢኡ ኸዓ ደቂ ኣንስትዮ ኤርትራ ወይ እዘን መንእሰያት ከመይ ገይረን ሃገራውነተን የዕዝዛ፣ ነቲ ካብ ቃልሲ ዝመጸ ማዕርነት ከኣ ከመይ ገይረን የረጋግጽኦ ማለት እዩ። እዚ ዕላማ ናይታ ጉጅለ እዩ። ሕጂ በቲ ዘለና ሓበሬታ ጎስጓስ ተካይዳ እያ። ኣስተምህሮታት ትህባ። ኣበይ ኣበይ ጎስጒስክን ኣለኽን ክሳብ ሕጂ? ኣብ ምንታይ ዘተኮረ? ተቐባልነቱ ኸ? ውጽኢቱ ክንብል ምናልባት ቅልጡፍ ከይከውን፣ ኣብ ነዊሕ እዋን ገምጊምካ ኢኻ ውጽኢቱ ክትብል ትኽእል። ግን ተቐባልነቱ ኸ እቲ ትህብኦ ጎስጓስ ከመይ ይመስል? ሕጂ ዝበዝሐ ግዜ ንሕና ንገብረሉ ቦታታት እቲ ሰሚናራት ማለት እዩ፣ ካብ ቤት ትምህርትታት ኢና ንጅምር። ኣብ ቤት ትምህርትታት ካብ ማእከላይ ደረጃ፣ ካልኣይ ደረጃ ቤት ትምህርቲ፣ ቀንዲ ኣብ ካልኣይ ደረጃ ኸዓ ብፍሉይ ነተን ንሳዋ ዝዳለዋ፣ ቅድሚ ሳዋ ምኻደን ማለት እዩ። ካብኡ ብምቕጻል ከኣ ነተን ኣብ ሳዋ ምስ ከዳ ከኣ ነተን ተምሃሮ። ሕጂ ኣብ ሳዋ ከኣ ኣብ ተምሃሮ ጥራሕ ደይኮነ ኣብ ሲቪል ሰራሕተኛታት፣ ኣብ ኣለይቲ መምሃራን፣ ከምኡ እውን ኣብ መምሃራንን ኣስተምህሮ ንገብር። ካልእ ብፍሉይ ንገብሮ ኣስተምህሮታት ኣብ ኮለጃት እውን ንኸይድ ኢና። ኣብ ገለገለ ትካላት ንኸይድ፣ ከምኡ እውን ኣብ ንኡሳን ዞባታት ናይ ዞባ ማእከል እውን ኣስተምህሮታት ንህብ ኢና ማለት እዩ። እቲ ንህቦ ትምህርትታት ከኣ ሰማ። እወ፣ ብጀካ ዝበለቶ ኣስተምህሮታት ማለት እዩ፣ ብፍሉይ ሓበራዊ ዘተ ወይ ከዓኒ እዋናዊ ዝኾነ ጉዳያት ኣልዒልና እውን ካብ ውሽጥና ወይ እውን ኣጋይሽ ብደገ ዓዲምና ንገብሮ ሓበራዊ ዘተ ኣለና። ካልእ ከምቲ ኣቐድም ኣቢለ ዝተዛረብኮ ካብቲ ንኡስ ጉጅለ ናይ ማሕበራዊ መራኸቢታት ጉጅለ እውን ስለ ዘላትና ብመልክዕ ጋዜጣ ወይ መጽሔት ኣብ ሬድዮ ዝተፈላለዩ ኣባላት እውን ስለ ዘለዋና ሚኒስትሪ ዜና ዝሰርሓ፣ ናብ ደቂ ኣንስትዮ ክኸይድ ንደልዮ መልእኽቲ ወይ ንደቂ ኣንስትዮ ዘተኮረ ዝተፈላለዩ ኣርእስትታት ወይ ከዓ መደባት እውን ማስ ሜድያ ወይ ከዓ መራኸቢ ብዙሓት እውን ክንፍኑ ኢና ማለት እዩ። ኣብ ሳዋ ብዘይካ ንተምሃሮ ንመን ንመን ንረክብ ኢልክን? እወ፣ ከምዚ ዮሃና ዝገልጾ ዝጸንሐት ብጀካ ንተምሃሮ ምስ ሲቪል ሰራሕተኛታት ኣብ ሳዋ ዝርከባ ዝተፈላለዩ ሲቪል ሰራሕተኛታት ማለት እዩ፣ ምስ ኣለይቲ ወይ ከዓ እዞም ዓለምቲ ኢልና ንገልጾም ኣባላት፣ ምስ መምሃራን እውን ንራኸብ ኢና። ብፍሉይ ምስ መምሃራን ንራኸበሉ ልክዕ ከም መዛኑና ደቂ ኣንስትዮ ኮይነን እየን ምሂን ክንበሃል ጉዳያት ደቂ ኣንስትዮ ክንመያየጥን ኣብ ሳዋ ብኸመይ እንታይ ኣሎ ጉዳያት ናይ ደቂ ኣንስትዮ እንታይ ከ ክንሕግዝ ንኽእል ወይ ብኸመይ መንገዲ ኣድማዕነት ዘለዎ ትምህርቲ ክግበር ይኽእል፣ ይህ ናይ ምሂን ምሂን ምልውዋጥ ማለት እዩ ምስ መምሃራን ንገብሮ። እቲ ምስ ተምሃሮ ንገብሮ ካብ 2019 ጀሚርና ክሳብ ዝሓለፈ ኣዋርሕ ዝኸድናዮ ማለት እዩ፣ ዝተፈላለዩ ናይ ጥዕና መዳያት ማለት እዩ። ኣብ ሳዋ ከም እኩብ ተምሃሮ ከም ምዃነን መጠን እንታይ ዓይነት ጥዕናዊ ጸገማት ዘጋጥመን ዝኽእል፣ ብድሆታት ኣብ ሳዋ ከጋጥም ዝኽእል፣ ንዕኡ ኸ ብኸመይን ክብድሆ ዝኽእላ ዝብል፣ ኣብ ኣገባብ ኣጸናንዓ ኣብ ሳዋ ብኸመይን ብሉጻት ወይ ከዓ ጸብለል ኢለን ኣካዳሚያዊ ብቕዓተን ክኸዳ ዝኽእላ፣ እቲ ወተሃደራዊ ትምህርቲ ወይ ከዓ ወተሃደራዊ ስልጠናታት ዝበሃል ከ እንታይ እዩ ወይ ብኸመይ ናብኡ ኸ ኣበርክቶአን ክዕዛ ዘለወን ዝብል ብዙሕ መዳያት ኣብኡ ይትንከፍ እዩ። ናይ ስነ ልቦና እውን ብዙሕ ናይ ስነ ልቦና ጉድለታት ዝመጽእ ኣብ ሳዋ ዘጋጥም ከም በዓል ለውጥን ካልእን ዝበሃል ሕማማት እውን ብኸመይ ክብድሆ ይኽእላ፣ እንታይ እዩ ኸ ተጠንቁ ዝብል እውን እዚ ንፍትሾ ኢና ማለት እዩ። እዚ ንተምሃሮ ዘተኮረ። ካልእ ኣብ ሲቪል ሰራሕተኛታት ዝተፈላለዩ ንጥዕና ዘተኮረ ኣስተምህሮታት፣ ካልእ ናይ ሕጊ ኸዓ ወኪልና ማለት እዩ። ናይ ሕጊ ሰብ ሞያ ስለ ዘለዋና ኣብ ሕጊ ኸዓ ዝተፈላለዩ ኣስተምህሮታት ንህብ ኢና ማለት እዩ። ከመይ እሞ ረኺብክንኦ ኣገዳስነት ውዳቤ ንኣብነት ካብ ተመክሮኽን? ኣገዳስነት ውዳበ ናብ ካልእ ከይከድና ርሑቕ ከይከድና ማለት እዩ። ኣብዛ ጉጅለ እንተሪእናዮ፣ ነዛ ጉጅለናስ ከም ጉጅለ ኮይንና ተወዲብና ብምንጣፍናስ እንታይ ኣገዳስነት ኣለዎ ኢልና ክንምልሶ የቐለና ይመስለኒ። እዚ ኩሉ ክንገብሮ ክንብል ዝጸናሕና ማለት እዩ። ዝተፈላለዩ ንጥፈታት ካብ ሃይ ስኩል ጀሚርካ፣ ካብ ማእከላይ ደረጃ ኣብ ትምህርቲ ጀሚርካ፣ ኮሌጃት፣ ሳዋ፣ ኣብ ዝተፈላለዩ ትካላት መንግስቲ፣ ካልእ ንኡሳን ዘባታትን ዝግበር ኣስተምህሮታት ኣነ ንውልቀይ ተዝኸውን ክገብሮ ኣይምኸኣልኩን፣ ብቕዓት እውን የብለይን። ወይ ዮሃና ንውልቃ ተትኸውን ክትገብሮ ኣይምኸኣለትን። ስለዚ ብሕጽር ዝበለ ውዳበ እንተራኢናዮ፣ ሓይልኻ ንኸተጉልሕ ወይ ኣድማዕነትካ ንኸሕይል፣ ብቕዓትካ ንኸተንጸባርቕ ዝሕግዝ ሓይሊ ኮይኑ ይስምዓኒ ማለት እዩ። ስለዚ ብፍላይ ከኣ ደቂ ኣንስትዮ፣ ደቂ ኣንስትዮ ጥራይ ዘይኮንና፣ ኣብ ዝተፈላለየ መዳያት ውዳበ ሓደ ኣዝዩ ኣገዳስን ኣሳርን ናይ ደቂ ሰባት እንዳኾነ ዝመጽእ ዘሎ መስርሕ እዩ ማለት እዩ። ብፍሉይ ከኣ ንደቂ ኣንስትዮ ጉድለታትና ወይ ከኣ ብድሆታትና ንኸነወግድ፣ ብቕዓትና ንኸነሐይል፣ ኣድማዕነትና ንኸነዕዝዝ ኣዝዩ ሓጋዚ ኮይኑ ይስምዓኒ ማለት እዩ። ኣገዳስነት ውዳበ ሕጂ ብጀካ ከም ሰምሃር ክትብሎ ዝጸንሐት ኩሉ ግዜ፣ ውዳበ ማለት ከምዚ ሕጂ ዝመጸ ቃል ገለ ኮይኑ ዘይኮነስ፣ ዋላ እውን ኣካላትና ኦርጋናይዝድ ኮይኑ ተወዲቡ እዩ ዝሰርሕ። ዋህዮታትና ኩሎም ተኣኪቦም ቲሹ ህቡና፣ እሶም ተኣኪቦም ኦርጋን ህቡና፣ ሓደ እኹል ሰብ ትኸውን ማለት እዩ። ስለዚ ሓንቲ ጓል ኣንስተይቲ በይና ተፈልያ ክሰርሖ ትኽእል ነገር የለን። ንሕና ግን ኩላትና እንድሕር ተወዲብና፣ ልክዕ ከምቲ ኣካላትና ዓይኒ ናታ ትሰርሕ፣ ልቢ ናታ ትሰርሕ፣ ግን ሓደ እኹል ሰብ ትኸውን። ከም ደቂ ኣንስትዮ ከኣ ክትውደብ ከለኻ ወይ ብሓንሳብ ክትእከብ ከለኻ፣ ኣብ ደቂ ኣንስትዮ ጥራሕ ደይኮነ፣ ኣብ ዝኾነ እዋን ውዳበ ክህሉ ከሎ፣ ናይቲ ኩሉ እኩብ ብቕዓት ኣብ ሓደ ሓይሊ ተምጽኦ ኣለኻ ማለት እዩ። ስለዚ ብጣዕሚ እዩ ኣገዳሲ። ካልእ እንታይ ኣገዳሲት ኮይና ትስምዓኒ፣ ሃማደእሲ ንተጋደልቲ ከምኡ ንዓበይቲ ኣዴታት ሽፎን፣ ዙርያ፣ ልውየት ዝገብራ ጥራሕ፣ ኮታ ናይ ኣንስቲ ጥራሕ ዝመስሎም ኣለዉ። መልስኽን እንታይ እዩ? እንታይ ከ ክግበር ኣለዎ እዚ ኣተሓሳስባ እዚ ክጽረግ? ጽቡቕ ኣለኺ። ዝበዝሐ ሰብሲ ሃማደእ ክንብል ከለና ከምኡ እዩ ዝርድኦ ማለት እዩ። ኣዴታት ተቖኒነን ሽፎን ድገበራ ወይ እውን ኣብ ውራይ ድርእይወን ደቂ ኣንስትዮ እሰን ጥራሕ ሃማደእ መስሎ። ግን ሃማደእ ክንብል ከለና ዋላ ካብቲ ሽሙ ዘመልክቶ ሃገራዊ ማሕበር ደቂ ኣንስትዮ። ኩላትና ሃገራውያን ክሳብ ዝኾንና ወይ ኣብ ሃገር ክሳብ ዘለና እቲ ማሕበር ናትና እዩ ማለት እዩ። ሕጂ ኩሉ ግዜ እዚ ኣረኣእያ እዚ ንክቕየር ከኣ መንእሰያት ኢና ክንጉስጉሰሉ ዘለና ወይ ከኣ ማሕበርና ምዃኑ ፈሊጥና ንሕና ባዕልና ኢና ክንኣትዎ ዘለና። ዝበዝሐ ግዜ ኣብ ዝኾነ ኣስተምህሮታት ክንከይድ ከለና ንሕና ጉጅለ ሞያውያን ደቂ ኣንስትዮ ኣብ ትሕቲ ሃማደአ ክንብሎም ከለናስ ንሕና ሃማደአ ምዃንናስ ይገርሞም። ምኽንያቱ መንእሰያት ዘለዎ ግሩፕ ኮይኑ ደይስምዖ ሰብ ብዙሕ እዩ ዘሎ። እዚ ከኣ ብዓቢኡ ኣብ ደቂ ተባዕትዮ ጥራሕ ደይኮነ ዋላ እተን ኣዴታት ከማን ሃማደአ ኢና። ብዙሓት ኣለዋ ኣዴታትና ኮይነን ነቲ ሃማደአ ወይ ነቲ ግሩፕስ ናይ ደቂ ኣንስቲ ናይ ዓበይቲ ኣንስቲ ኮይነን ዝፈልጥኦ ማለት እዩ። ስለዚ እቲ ግሩፕ ናይ ኩሉ ከም ምዃኑ ክርድኣና ከምኡ ከም ምዃኑ ፈሊጥና ከኣ ባዕልና ናብቲ ማሕበር ክንኣቱን ባዕልና ኣበርክቶ ክንገብርን እዩ ዘለና። እወ፣ ከምዚ ክትገልጽዮ ዝጸናሕኪ የማና፣ ሃማደእሲ ናይ ሽፎን ዝኽደና ወይ ከኣኒ ዙርያ ዝኽደና ኣዴታትና ጥራይ እዩ ጥራይ ዘይኮነ፣ ካልእ ዝተጋነነ ጸለመ ናይቲ ማሕበር እውን ትሰምዕ ኢኻ፣ ኣብ ዝተፈላለዩ ጉዳያት ማለት እዩ። ሽፎን ወይ ዙርያ ሓደ ባህላዊ ኣከዳድና ናይ ኤርትራ እዩ፣ ዘኹርዓና እዩ። ኣዴታትና ሽፎን ዙርያን ምኽዳነን ከኣ ዝያዳ ጽባቐ እየን ዝገብራ ዘለዋ። እዚ ከም ጸርፊ ወይ ከም ጉድለት ናይቲ ማሕበር ክግለጽ ኣይምተገበኦን። ብዝያዳ ግን ኣብ ዝተፈላለዩ ጉዳያት ንሰምዖ፣ ሃማደአ እንታይ እየን ዝገብራ ወይ እንታይ ገበርቲ እየን ዝብል ዘየድሊ ዘረባታት ኣነ ብውልቀይ ብዙሕ ግዜ ይሰምዕ እየ። እዚ ግጉይ ኣረኣእያ ንዓይ እንታይ ኮይኑ ዝስምዓኒ፣ መጀመርታ ነቲ ማሕበር ዝፈልጦ ሰብ የለን ወይ ነቲ ማሕበር ኣዕሚቑካ ዘይምፍላጥ ወይ ከዓ ነቲ ማሕበር ኣጓኒኻ ብምርኣይ ዝመጽእ ዘረባታት ኮይኑ ይስምዓኒ ማለት እዩ። እቲ ማሕበር ከምዚ ዮሃና ክትገልጾ ዝጸንሐት ሃገራዊ ማሕበር ደቂ ኣንስትዮ ኤርትራ ክሳብ ዝኾነ ንነፍሲ ወከፍ ኤርትራዊት ጓል ኣንስተይቲ ዝውክል ማሕበር እዩ። ብልጫ ናይቲ ማሕበር ወይ ከዓ ምሕያል ናይቲ ማሕበር ከዓ ሓይሊ ናይ ኤርትራዊት ጓል ኣንስተይቲ እዩ ዘንጸባርቕ። ድኽመት ናይቲ ማሕበር ከዓ ድኽመት ናይ ኤርትራዊት ጓል ኣንስተይቲ እዩ ዘንጸባርቕ። ስለዚ ነቲ ማሕበር ኣጓኒና እንተዘይረኣናዮ እቲ ቀዳማይ መፍትሒ ኮይኑ ይስማዓኒ። ማሕበር ማሕበርና እዩ። ነፍሲ ወከፍ ኤርትራዊት ጓል ኣንስተይቲ ዝውክል ማሕበር ክሳብ ዝኾነ ድኽመታት የብሉን ዘይኮንና ክንብል ዘለና፣ ልክዕ ድኽመታት ናይቲ ማሕበር ከም ድኽመታት ናይ ገዛና ወይ ከዓ ናይ ስድራና ርኢና ድኽመታቱ ክንምልእ ወይ ከዓ ድኽመታቱ ክንዓብስ እንተነቐልና ኣዝዩ ዝሓሸ መፍትሒ ኮይኑ ይስማዓኒ። ምኽንያቱ እዚ ማሕበር እዚ ብኣዴታትና ዝኣኽላ ደቂ ኣንስትዮ ኣዴታት ዝተጀመረ ማሕበር እዩ። እዚ ማሕበር እዚ ንሕና ቀጻልነቱ እንተዘይውሒስና ኣብ መንጎ ሓደ ዓቢ ጋብ ክፍጠር እዩ ማለት እዩ። ስለዚ ጋብ እንተ ደኣ ተፈጢሩ እዚ ማሕበር እዚ ቀጻልነቱ እንዳደኸመን ብልጫታቱ እንዳጎደለን ድኽመታቱ ከዓ እንዳጎልሐን ክኸይድ እዩ ማለት እዩ። ስለዚ ነዚ ክንዓብስ እንተ ደኣ ኮይና ሃማደአ ሃማደአ ኣብ ክንዲ እንዳበልና ኢድና ኣብ ክንዲ ክንወጣወጥ እቲ ማሕበር ማሕበርና ምዃኑ ኣሚንና ነቲ ማሕበር ክንፈልጦ ወይ ከዓ እንታይ ብልጭታታት እዩ ዘለዎ፣ እንታይ ድኽመታት እዩ ኸ ዘለዎ። ድኽመታት ዘይብሉ ኣብ ዓለም ዝኾነ ይኹን ነገር የለን፣ ክፈልጦ ዝግባኣና ማለት እዩ። ስለዚ ነቲ ድኽመታቱ ኣጉሊሕና እንዳረኣና ነቲ ብልጭታቱ ክንዲ ነድክሞ፣ እቲ ድኽመታት ድኽመታት ናትና ናይ ገዛና ናትና ናይ ስድራና ምዃኑ ንርኣዮ። ምኽንያቱ እቲ ማሕበር ንዓና ዝውክል ማሕበር ክሳብ ዝኾነ። ስለዚ ነዚ ድኽመታት እዚ ደኣ ብኸመይ ኢና ክንዓብሶ ዘለና፣ እንታይ ኢና ክንገብር ዘለና ኸዓ ንሕና ክንሓስብ ይግባኣና። ቅድሚ ሃማደአ እንታይ እዩ ዝገብር ቅድሚ ምባልና ንሕና ንሃማደአ እንታይ ኢና ጌርናሉ ኢልና ነብስና እንተሓተትና ኣዝዩ ኣገዳሲ ኮይኑ ይስማዓኒ። ምኽንያቱ እቲ ማሕበር እንተዘይሂብናዮ ንዓና ክበና ኣይክእልን እዩ። እቲ ማሕበር ብደቂ ኣንስትዮ ኤርትራውያን ዝቖመ ካብ ኮነ ኤርትራዊት ጓል ኣንስተይቲ እንድሕር ደኣ ኣብኡ ኣትያ ብቕዓታ እንተዘየርእያ፣ ፍልጠታ ኣብኡ እንተዘየፍሲሳትሉ፣ ጉልበታ፣ መጀመርታ ኣባል ምዃን ገንዘብ ጥራይ ኣይኮነን ዝሓት። ዝበዝሐ ግዜ ከም ዝረአ ገንዘብ ንኸፍል እንዲና ጥራይ ዝብላኻ ደቂ ኣንስትዮ ብዙሓት ኣለዋ። እቲ ማሕበር ግን ገንዘብ ጥራይ ኣይኮነን ዘድልዮ። ስለዚ እቲ ማሕበር ጉልበትና፣ ሓሳብና፣ ንቕሓትና፣ ፍልጠትና ከነፍስሰሉ እንተዘይክኢልና እቲ ማሕበር ንዓና ከገልግለና ኣይክእልን እዩ። ስለዚ እዚ ሃጓፍ እዚ ከይመላእና ከዓ ንሕና ሃማደአ ኢልና ኢድና ክነወጣውጥ ኣይንኽእልን ኢና ማለት እዩ። ስለዚ ብፍላይ ድማ ነዚ ሓድሽ መንእሰይ ወይ ከዓ ሓድሽ ወለዶ እዚ ብኣዴታትና ዝተተኽለ ንኤርትራዊት ጓል ኣንስተይቲ ዘጉልሕ ብልጫታታን ድኽመታታን ኤርትራዊት ጓል ኣንስተይቲ ዝውክል ማሕበር ክሳብ ዝኾነ ንሕና ሃማደአ ኢልና ኢድና ስለ ዘወጣወጥና ንምለጥ ማለት ኣይኮናን። ንሕና ኣባላት ሃማደአ ኢና ኩላትና ደቂ ኣንስትዮ ማለት እዩ። ስለዚ ናትና ኣበርክቶ ወይ ከዓ ናትና እጃም ነዚ ማሕበር ኢደይ ኢድካ ኢልና እንተ ደኣ ኣበርኪትናሉ እዚ ማሕበር እዚ ጉድለታቱ ናብ ዝተሓተ ደረጃ ክበጽሕ ይኽእል እዩ ማለት እዩ። ስለዚ ነፍሲ ወከፍ ጓል ኣንስተይቲ ኣብዚ ማሕበር እዚ እንተዘይተጠርኒፋ እታ ጓል ኣንስተይቲ እንታይ ሒዛ እያ ካብዚ ማሕበር ትወጽእ ዘላ? ወይ ነዚ ማሕበር እዚ እዛ ጓል ኣንስተይቲ ብዘይ ምጥርናፉ እንታይ እዩ ዝኸስር ዘሎ ኢላ እንተ ደኣ ኢልና ብጀካ ፋይናንሳዊ ዝኾነ ደገፋት ካልእ ሓንቲ ጓል ኣንስተይቲ ሒዛቶ ክትመጽእ ትኽእል ናብቲ ማሕበር ፍልጠታ ይኹን ጉልበታ ይኹን ሓሳባታ ብኣዝዩ ድንቂ ዝኾነ ነገራት እቲ ማሕበር ይኸስር ኣሎ ማለት እዩ። ከምዚ ይኸስር እንተ ደኣ ኣለዩ ከዓኒ እቲ ማሕበር ኩሉ ግዜ ካብ ምዕባለ እንዳደሓረ እንዳደሓረ ክኸይድ እዩ ማለት እዩ። ስለዚ ሓንቲ ነዚ ግጉይ ኣረኣእያ መፍትሒ ኮይና ትስማዓኒ መጀመርታ ነዚ ማሕበር እዚ ኣጓኒና እንተዘይረኣናዮ ሓደ ቀዳማይ መፍትሒ ኮይኑ ይስማዓኒ ማለት እዩ። ስለዚ ጓና እንተዘይኮይኑ ናትና ዋንነት እንተ ደኣ ተሰሚዕና ናትና እዩ እንተ ደኣ ኢልና ከዓ ኩሉ ግዜ ንናትካ ከተጸብቆ ወይ ከዓኒ ከተማዕብሎ ኢኻ ትነቅል እምበር ጉድለታቱ እንዳምጻእኻ ነቲ ጉድለታቱ እንዳጉላሕኻ ኣይኮንካ ትነቕፎ ትነብር። ስለዚ ኩላትና ሃገራዊ ማሕበር ደቂ ኣንስትዮ ኤርትራ ናትና እዩ፣ ማሕበርና እዩ። ጉድለታቱ እንዳሸፈና ከነማዕብሎ ኣድማዒ ክንገብሮን ከዓ ኩላትና ከዓ ክንነቅል ኣለና ዝብል መልእኽቲ ከመሓላልፍ ደሊ ማለት እዩ። ብጣዕሚ ጽቡቕ ጽቡቕ ርእይቶ። ሃማደአ ኸ ደቂ ኣንስትዮ ጥራሕ ድዩ እንዳወደበ ክነብር? ደቂ ተባዕትዮ ኸ? ኣዝያ ኣገዳሲት ሕቶ እያ። ምኽንያቱ ዝበዝሑ ደቂ ኣንስትዮ፣ ደቂ ተባዕትዮ ክብል እየ፣ ይቕሬታ፣ ወላ ኣኼባ እንድሕር ደኣ ኣኼባ እንድሕር ደኣ ተወሲኑ ኣብ ዝኾነ ዝተፈላለዩ ትካላት፣ "ሄትን ሃማደአ ኣኼባ ኣለክን ኪዳ ቤላ" እንዳበልካ ዋላ ካልእ ዘየድሊ ዘረባታት እውን ትስማዕ ኢኻ። ክሳብ ማዕረ ነቲ ኣኼባ ከሰላስል ዝግብኦ ኣገደስቲ መሰረታውያን ነገራት እውን ክሳብ ዘይምትሕግጋዝ ወይ ከዓ ንቐኒዕካ ኣብቲ ጎኒ ናይቲ ማሕበር ዘይምዃን ነገራት ይረአ እዩ ማለት እዩ። እዚ ካበይ እዩ ነቒሉ? ኣነ ኣፍልጦ የብለይን፣ ግን እቲ ማሕበር ንደቂ ተባዕትዮ ኣጓኒኻ ወይ ከዓ ጎሲኻ ክኸይድ ዝኽእል ማሕበር ኮይኑ ኣይስማዓንን። እዚ ባዕላዊ ርድኢት ክኸውን ይኽእል እዩ። ምኽንያቱ ደቂ ተባዕትዮ እንተ ደኣ ኢልና ደቂ ተባዕትዮ ፍርቂ ጎንና እዮም። ንፍርቂ ጎንና ገዲፍካ ንበይንኻ ነቒሕካ ወይ ንበይንኻ ሰጒምካ ከዓኒ ኣድማዒ ዝኸውን ነገር ኮይኑ ኣይስማዓንን። ስለዚ ኣባልነት ናይቲ ማሕበር ክህልዎም ኣይክእልን። ብደገ ደገፍቲ ናይቲ ማሕበር፣ የዕኑድ ናይቲ ማሕበር ክኾኑ ኣለዎም። ምክንያቱ ኣቦታትና፣ ኣሕዋትና፣ መሳርሕትና፣ ሰብኡትና ዝኾኑ ደቂ ተባዕትዮ ካብ ጎንና ክፍለዩ የብሎምን። ንሶም ተተፈለዩና እቲ ማሕበር እውን ዝተፈላለዩ ጉድለታት ከጋጥሞ ይኽእል እዩ ማለት እዩ። ስለዚ ሃገራዊ ማሕበር ደቂ ኣንስትዮ ኤርትራ ዋላ ንደቂ ኣንስትዮ ኤርትራ ዝውክል ደኣ ይኹን እምበር፣ ጓል ኣንስተይቲ ፍርቂ ካብ ሕብረተሰብ ክሳብ ዝኾነት፣ ንፍርቂ ሕብረተሰብ ሒዝካ ከዓ ክትከይድ ስለ ዘይትኽእል፣ ደቂ ተባዕትዮ ወትሩ ኣብ ጎኒ እታ ማሕበር ክኾኑ ኣለዎም ይብል ኣነ። ጉዳይ ማዕርነት ከ ከመይ ይመስል? እዚ ሕጂ እስኻትክን እዚ ኩሉ ዝተባህለ ሃማደኤ ናይ ኣዴታት ጥራሕ ዝመስል ዝነበረ፣ ኣዴታት እዘን ናይ ሽፎን ናይ ዙርያ ናይ ገለ እሱ ንባዕሉ፣ እቲ ክዳን ከ እቲ ልብሲ ኸ ክብሪ ዝግብኦ ዶ ኣይኮነን? ንሱ ክትገልጾ ጸኒሓ፣ ብጣዕሚ ጽቡቕ። እስኻትክን ምምጻእክን እውን ኣብ መንእሰያት ተሰጋጊሩ ከም ዘሎ እንታይ ዓይነት ሓላፍነት ይስምዓክን? እንታይ ትገብራ ኣለኽን? ኣብ ሕቶ ሃማደኤ ኸ ከመይ ተወዲብክን ኣለኽን? ኣረኣእዮኦም ክሰፍሕ እዩ ዝብል እምነት ኣለኒ። ሳይዳ ሓንሳእ እያ ኣብ ሃዋኪል ዳርጋ ሓምሻይ ዓመቱ ቀሪቡ እሳ ምስ ኣቕረበት ስቕ ኢላ ኣላ። ካብ ሕጂ ንንየው ግን ብብዝሒ ምሳኻትክን ኮይነ ክሰርሕ ተስፋ ገብር። ሕጂ ጉዳይ ማዕርነት ከ እስኪ ዮሃና ከመይ ይመስል መረዳእታኽን እሞ ንስኻትክን ከመይ ክኸውን ኣለዎ ኸትብሊ? ጉዳይ ማዕርነት ብጣዕሚ ጽብቕቲ ሕቶ ማለት እዩ። ኣብ ጉጅለና ሕጂ ጉዳይ ማዕርነት ክንብል ከለና ኩሉ ግዜ ማዕርነት ብናትና ኣገላልጻ ወይ ምስ ክብረት ናይ ሃገርና፣ ምስ ባህልታትና፣ ምስ እምነት ናይ ሃገርና ዝኸይድ እዩ ማለት እዩ። ኣብዚ ግዜ እዚ ብጉዳይ ማዕርነት ኣመኽኒኻ ብዙሕ ንሪኦ ዘለና ማለት እዩ። ብማዕርነት ኣመኽኒኻስ ብዙሕ ዘይስነ ምግባራዊ ነገራት ዝግበረሉ ኩነታት እውን ኣሎ። ዋላ እውን ደቂ ተባዕትዮ ክገልፅኦ ከለዉ ማዕረ ኢና፣ ማዕረ ኢና እንዳበልክን ኢልካ ከዓ ናብ ካልእ ድጥምጥዝዎ ኣለዉ። ንሕና ሕጂ ማዕርነት ክንብል ከለና እታ ጓል ኣንስተይቲ ማዕረ ዕድላት፣ ማዕረ መሰላት፣ ማዕረ ግቡኣት ከተበርክት ምኽኣል ማለት እዩ። እንደገና ከዓ ኩሉ ግዜ ጉዳይ ማዕርነት ካብተን ደቂ ኣንስትዮ እዩ ዝጅምር። ማለት ጓል ኣንስተይቲ ንነብሳ ማዕረ ወዲ ተባዕታይ ትቖጽራ ስራሕ ወፊራ ደሞዝ ስለ ደምፀት ጥራሕ ኣይኮነን። ሕጂ ኣብ ገለገለ እንድኾነት ጓል ኣንስተይቲ ክትሓታ ከለኻ ስራሕ ኣለኪ ድዩ ኢልካስ፣ ኖ ኖ ኣይሰርሕን እየ፣ በዓልቲ ሓዳር እየ ትብለካ። እቲ በዓልቲ ሓዳር ምዃናስ ከም ስራሕ ኣይትቆጽሮን እያ ደላ፣ ወይ ከዓ ማዕረ እቲ በዓል ቤታ ተበርክት ከም ደላ ኣይርድኣን እዩ ዘሎ ማለት እዩ። እሳ ግን ዋላ ኣብ ገዛ ትውዓል ዳ እምበር ሓደ ስድራ ቤት፣ ስድራ ቤት ከዓ መሰረታዊ መበገሲ ናይ ሓንቲ ሃገር ወይ ናይ ሓደ ሕብረተሰብ እዩ። ስድራ ቤት እያ ትሃንጽ ዘላ። ሕጂ ንሰን ግን ዋላ እተን ደቂ ኣንስትዮ ዋላ እውን እተን ኣሕዋትና ኣዴታትና ኦይ ወሪድኒ ካብ ክሽነ ናብ ገዛ ኮለል ክብል ውዕል እየን ድብላ ደኣ እምበር ማዕረ ስራሕ ይሰርሓ ከም ደለዋ ይፈልጥኦን እየን ማለት እዩ። ሕጂ ኩሉ ግዜ እንተ ደኣ ተኻኢሉ ሕራይ ወፂኣ ሞያኣ ሒዛ ሰሪሓ ክትኣቱ ጽቡቕ እዩ። ግን ኩሉ ግዜ ማዕረ እቲ በዓል ቤታ ተበርክት ከም ደላ እሳ ክትፈልጥ ኣለዋ። እሳ እንተፈሊጣ ከዓ በዓል ቤታ ከዓ ክርድኣላ ይኽእል እዩ ማለት እዩ። እቲ ናይ ስራሕ ገዛ ቀንጠ መንጢ ኮይኑ ዝስምዖም ደቂ ተባዕትዮ እውን ኣለዉ። ስለዚ ኩሉ ግዜ ማዕርነት ክንብል ከለና ብምንታይ መንገዲ ኢና ንሕዞ ዘለና? ኣብ ገለ ደቂ ኣንስትዮ እውን ማዕርነት ኢልና ከዓ ወዲ ተባዕታይ ናይ ግድን ምሳይ ክለውስ ኣለዎ፣ ምሳይ ጸብሒ ክሰርሕ ኣለዎ እውን ክንብል የብልናን። ማለት ከም ሞያ ክኽእሎ ጽቡቕ እዩ እቲ ስራሕ። ምኽንያቱ በዓልቲ ቤቱ ብዝተፈላለየ ምኽንያት ምስኡ ደይ ክትህሉ ትኽእል እያ። ስለዚ ንዓ ክሕግዛ ይኽእል ወይ እውን እሳ ብዘየላትሉ ክሰርሖ ይኽእል። ሕጂ ኩሉ ግዜ ነቲ ማዕርነት ብስፍሕ ዝበለ ኣገባብ ክንሪኦ ምምልላእ ምዃኑ ከዓኒ ክርድኣና ኣለዎ ማለት እዩ። ሕጂ ኩሉ ግዜ ማዕረ ኢና፣ ግን ሓደ ዓይነት ግን ኣይኮናን። ሓደ ዓይነት ከም ተመላላእቲ ደኣ እምበር ከምዚ ኣብ እንግሊሽ ሴም ኣይኮናን፣ ግን ኢኳል ኢና። ሕጂ ተመላላእቲ ኢና ማለት እዩ። ስለዚ ኩሉ ግዜ ማዕርነት ብከምዚ ኢና ንርድኦ። ከምዚ ዝኾነ ሰብ ዝገልጾስ ማዕረ እንዲኸን ከምዚ ግበራ ኢሉስ ናብ ካልእ ዳይሜንሽን ደትሕዞ ከምኡ ኣይኮነን ኣብዚ ግሩፕ ርድኢትና። ሕቶ ማዕርነት ሲ ኩሉ ግዜ ክንሓስቦ ከለናስ ምስ ደቂ ተባዕትዮ ኣሕዋትና ወይ ከዓ ኣቦታትና ሰብኡትናስ የናቑተና ድዩ ዘሎ ወይስ እንታይ የሰማምዓና እዩ ዝብሎ ትብል ሓንቲ ንእሽተይ መደብ ሓደ ግዜ ኣዳሊና ነርና ምስ ጉጅለና ማለት እዩ። ንዓይ ብናተይ ርድኢት ማለት እዩ ሕቶ ማዕርነት ሕቶ ሰብኣውነት ኮይኑ ይስምዓኒ። ንሓንቲ ጓል ኣንስተይቲ ማዕረ ወዲ ተባዕታይ እንዳሰርሐት ከላ ንሳ ጓል ኣንስተይቲ ስለ ዝኾነት ትሑት ዝኾነ ክፍሊት ክትከፍላ ካብቲ ወዲ ተባዕታይ፣ እዚ ሰብኣውነት ኣይኮነን። ንሓንቲ ጓል ኣንስተይቲ፣ ቆልዓ ወይ ውላድካ ክትከውን ትኽእል፣ ኣብ ኣካደማዊ ብቕዓታ ብልዑል ደረጃ እንዳተጓዓዘት ወይ ጸብለልታ እንዳርኣየት ጓል ኣንስተይቲ ስለ ዝኾነት ካብቲ ወዲ ተባዕታይ ወድኻ መዚዝካ ከተትርፋ፣ እዚ ሰብኣውነት ኣይኮነን። ንበዓልቲ ቤትካ ካብ ትወግሕ ክሳብ ትዓርብ ኣዝዩ ኣድካሚ ናይ ገዛ ዕዮታት ክሰርሕ ውዒላ፣ ነታ ፋሚሊ ክትኣሪ ውዒላ፣ ነታ ስድራ ቤት ክትኣሊ ውዒላ፣ ንስኻ ስራሕ ስለ ዝወዓልካ እንታይ ሰሪሕኺ ጸኒሕኺ ኢኺ ኢልካ ክትጎስያ ወይ ከዓ ኣዝዩ ንናታ መንነት ዘነኣእስ ወይ ከዓ ነታ ስራሕ ዘቆናጽብ ዘረባታት ክትዘረባ፣ እዚ ሰብኣውነት ኣይኮነን። ስለዚ ማዕርነት እንተ ደኣ ኢልና ሲ ሕቶ ሰብኣውነት ኮይኑ ይስማዓና ንዓይ። ጓልን ወድን ከምዚ ዮሃና ክትብሎ ትኽእል ተበላለእቲ ኢና፣ ግን ተበላለጽቲ ኣይኮናን። ሕጂ ኣብ ገለ ኣሕዋትና እውን ክህልዋ ክእላ ጌጋ ርድኢት ናይ ማዕርነት ኢና። ማዕርነት ማለት ሲ ልዕሊ ኣወዳት ጸብለል ኢልካ ምርኣይ ወይ ከዓ ልዕሊ ኣወዳት ሓያላት ኢና ዘስምዕ ገይረን ዝወስድኦ እውን ክህልዋ ይኽእል። ደቂ ተባዕትዮ ኣሕዋትና እውን ከምኡ ክወስድኦ ይኽእላ። ግን እዚ ኣይኮነን ንዓይ ኮይኑ ዝስማዓኒ እቲ ማዕርነት። ማዕርነት ማለት ሲ ንጓልካን ንወድኻን ወላዲ እንተኾንካስ ብማዕረ ዓይኒ ረኣዮም። ነታ ጓል ሲ ካብ ከተበርክቶ ትኽእል፣ ካብ ብቕዓታ ወይ ከዓኒ ካብቲ ናታ ክትስጉሞ ትኽእል ስጉምትስ ኣይተትርፋ። ማዕረ እቲ ወዲ ተባዕታይ ወድኻ ሲ ማዕረ ዕድል ሃባ። ኣስራሒኻ ተኾይኑ ከኣ ንኸምኡ ብማዕረ ዓይኒ ሲ ንርኣዮም፣ ጓልን ወድን ሲ ብማዕረ ዓይኒ ንርኣዮም ዝብል ሕቶ እዩ። ስለዚ እዚ ንጓልን ወድን ጥራይ ዘይኮነ ንክልተ ወዳት እውን ማዕረ ክረኣዩ ኣለዎም፣ ንክልተ ኣዋልድ እውን ማዕረ ክረኣዩ ኣለዎም። ስለዚ ጓልን ወድን ከይበልናስ ኩሉ ሰብ ሲ ብማዕረ ዓይኒ ንርኣዮም። ወይ ከዓ እቲ ምፍልላይ ዝበሃል ሲ ነወግዶ፣ ብፍላይ ከዓ ኣብ ፆታ ተመርኪስካ ምፍልላይ ማለት እዩ። ስለዚ ማዕርነት ሲ ብዙሕ ግዜ ካብ ዝንቡዕ ዝኾነ ኣረዳድኣ ናይ ማዕርነት ምስ ደቂ ተባዕትዮ ኣሕዋትና ከባእሰና ወይ ከዓ ከጨቃጭቐና ይረኣይ ማለት እዩ። ማዕርነት ከምዚ ዮሃና ክትብሎ ዝጸንሐት ጓልን ወድን ዝሰርሕዎ ማዕረ ኣገዳስነት ከም ዘለዎ ኣብ ህይወት ወይ ከዓ ኣብ ምዕባለ ናይዚ ዓለም እንተ ደኣ ተረዲእና፣ ነንሕድሕድኻ ናይ ምዝንጣል ወይ ከዓኒ ኣትሒትካ ናይ ምርኣይ ወይ ናይ ምቁንጻብ ባህርያትካ ኣይምሃለወን ነይሩ ማለት እዩ። ኣብ ግዜ ምፍላቕ ኢቮሉሽን እንተ ደኣ ርኢናዮ፣ ወዲ ተባዕታይ ሃዲኑ ነታ ኣብ በዓቲ ኮይና ናታ ወለዶ ተውሕስ ዘላ ጓል ኣንስተይቲ ማለት እዩ፣ ቆልዑ ዝሓዘት ጓል ኣንስተይቲ ሃዲኑ የምጽኣላ ነይሩ። ንሳ ድማ ካብ ተጸባእቲ፣ ካብ ዝኾነ ይኹን ነገራት እንዳሓብሓበት ደቃ ኸኣ ተዕቢ ነይራ ማለት እዩ። ስለዚ ኣብዚ እንተ ደኣ ርኢናዮስ፣ እቲ ወዲ ተባዕታይ ሃዲኑ ስለ ዘምጸ፣ እታ ጓል ኣንስተይቲ ኸኣ ኣብ ውሽጢ ገዛ ኮይና ደቃ ነቲ ወዲ ተባዕታይ ሃዲኑ ዘምጽኣ የዐንጊላ፣ ካብ ዝተፈላለዩ ተጸባእቲ ሓብሒባ ዓቂባ ስለ ዘዕበየቶምሲ፣ መን እዩ ዝበለጸ ስራሕ ሰሪሑ እንተ ደኣ ኢልናስ፣ እቲ ወዲ ዲና እታ ጓል ኣንስተይቲ ክንብል? ኣብዚ ሕጂ ማዕረ እንተ ደኣ ኢልና፣ እቲ ዘጨቃጭቐና ዘሎ ነገር ክውገድ እዩ ማለት እዩ። እታ ጓል ኣንስተይቲ ማዕረ ወዲ ተባዕታይ ክኸውን ኢላ፣ በዓል ቤታ ወይ ከዓ እቲ ወዲ ተባዕታይ ናብ ሃድን ምስ ከደ፣ ንሳ ከዓ ክትሃድን ነይራ እንተኾን እሞ፣ እቶም ኣብ በዓቲ ዘለዉ ቆልዑ ከዓ ብዝተፈላለዩ በላዕተኛ ተበሊዖም ነይሮም እንተዝኾኑስ፣ እዚ ሕጂ ወዲ ሰብ ዝበሃል ዘሎ ምሃለዎ ዶ? ወለደናስ ምተዋሓስና ዶ? እንተ ደኣ ኢልናስ፣ ኣብ ምልክት ሕቶ ምኾነ ማለት እዩ። ስለዚ፣ እንድሕር ደኣ ኣብ ስራሕ ውዒልካ መጺኻ፣ በዓልቲ ቤትካ ኣብ ገዛ ትገብሮ ዘላ ስራሓት ማለት እዩ። ንስኻ ንህዝቢ ተገልግል ኣለኻ። እታ በዓልቲ ቤትካ ኸዓ ንገዛእ ስድራኣ ተገልግል ኣላ ማለት እዩ። ነዚ ኣገልግሎት እዚ እንድሕር ደኣ ከም ስራሕ ዘይኮነ፣ ከም ሞያ ዘይኮነ፣ ከም ሓደ ትሑት ስራሕ እንድሕር ደኣ ትርእዮ ተደኣ ኮንካስ፣ እታ ጓል ኣንስተይቲ ጽቡቕ ኣይክስምዓን እዩ ማለት እዩ። ስለዚ ኣብዚ እዩ ዝመጽእ ዘሎ እቲ ዝንቡዕ ኣተሓሳስባ። ስለዚ ማዕረ ወዲ ተባዕታይ ምዃንሲ ደገ ምውጻእ እዩ ዘድልየኒ ማለት እዩ ዝብል ኣተሓሳስባ ኸዓ ክረአ እዩ ማለት እዩ። እዚ ኩሉ ግዜ ብፍላይ ድማ ኣብ ገዛ ዝሰርሓ ደቂ ኣንስትዮ ንነብሰን ኣዝየን ኣትሒተን ክርእያ ወይ ከዓኒ ከም ዘይጠቅም ስራሕ ዝሰርሓ ዘለዋ ኮይነን ንነብሰን ክገልጻኣ ንዕዘብ ኢና። እዚ ግን ከምኡ ኣይኮነን። ሓንቲ ብ2000 ወይ ከዓ ካብኡ ንላዕሊ ክሰርሖ ዝግባእ፣ ብሰራሕተኛ ክስራሕ ዝግባእ ስራሕ ገዛ እታ ጓል ኣንስተይቲ ወይ ከዓ እታ ኣደ ትሰርሖ ኣላ ማለት እዩ። እዚ ኸዓ ኣብ ቁጠባዊ ዕቤት ናይቲ ገዛ ዓቢ እጃም ዘለዎ ማለት እዩ። ስለዚ ማዕርነትካ ንምርግጋጽ ደገ ኸድካ ምስራሕ ጥራይ ኣይኮነን። እዚ እቲ ዘምጽኣና ባህሪ፣ ክብርታት ብሃይማኖት ድዩ ብሕብረተሰብ ድዩ ንዕኡ ክንጎሲ ኣይኮንናን ማዕርነት ንብል። ንሱ ኣብ ዘለዎ ኮይኑ ብቕዓት፣ ኣድማዕነት ጓል ኣንስተይቲ ኣብ ደረጃ ትምህርቲ ጓል ኣንስተይቲ ክትስጉሞ ትኽእል ስጉምታት ኣይነዕንቅጻ። በቲ ክትስጉሞ ትኽእል ስጉምቲ ክትስጉም ዕድል ንሃባ ዝብል ማለት እዩ። ዋላ ኣብ ዝተፈላለዩ መሪሕነት ጓል ኣንስተይቲ እንድሕር ደኣ ኣብኡ ኣድማዒት እንተ ደኣ ኮይና፣ ብቕዓት እንተ ደኣ ኣለዋ፣ ዕድል ንሃባ። እዚ ኸዓ ኣብ መጠረሻ ብልጫ ናይ ማዕርነት ዝተፈላለዩ ሰባት ጌጋ ወይ ከዓ ዝንቡዕ ኣተሓሳስባ ኮይኑ ዝስማዓኒ ንዓይ ማለት እዩ። ማዕርነት ማዕርነት ምባልስ ንመን እዩ ዘርብሕ እንተ ኢልካስ ንደቂ ኣንስትዮ ዘርብሕ ጥራይ ኮይኑ ዝስምዖም ኣሎ። ማዕርነት ግን ንመላእ ሕብረተሰብ ወይ ንመላእ ሃገር ናብ መኣዝን ምዕባለ ዝወስድ ወይ ከዓ ዝቕይስ ኣምር እዩ ማለት እዩ። ማዕርነት ብዘይ ምግባርና እታ ጓል ኣንስተይቲ ከተፍርየሉ ዝግባኣ፣ ከተድምዓሉ ዝግባኣ፣ ብዙሕ እጃማት ከተበርክተሉ ዝግባእ እቲ ሕብረተሰብ ይኸስሮ ኣሎ ማለት እዩ። እዚ ብምኽሳሩ ከዓኒ እቲ ብኡ ክመጽእ ዝኽእል ምዕባለ ከዓኒ እቲ ሕብረተሰብ ይኸስሮ ኣሎ ማለት እዩ። ክሳራ ናይ ሕብረተሰብ ከዓ ክሳራ ናይ ደቂ ተባዕትዮ ኣሕዋትና እዩ እውን። ስለዚ ማዕርነት ክንብል ከለና ንደቂ ኣንስትዮ ዘገድስ ወይ ከዓ ንደቂ ኣንስትዮ ዘርብሕ ጥራይ ዘይኮነ ብማዕረ ንደቂ ኣንስትዮን ደቂ ተባዕትዮን ኣሕዋትና ዘርብሕ ምዃኑ ክንግንዘቦ ኣለና ማለት እዩ። ኣብዚኣ ብዙሕ ግዜ ተጨቃጭቕ ኣብ ክሽነ ወዲ ተባዕታይስ ኣብ ክሽነ ይእቶ ዶ ኣይእቶ፣ ጓል ኣንስተይቲ ከ ደገ ትውፃእ ዶ ኣይትውፃእን ዝብል ብዙሕ ክትዕ ዝፈጥር ኣጋጣሚታት ኣሎ። ወዲ ተባዕታይ ኣብ ክሽነ ኣትዩ ምስራሕ ኣነ ከም ብልጫ ኮይኑ ይስማዓኒ። በዓልቲ ቤትካ ክትሓምም፣ በዓልቲ ቤትካ ብዝተፈላለየ ነገር ካብ ገዛ ክትወፅእ፣ ክሽነ ኣቲኻ ንደቅኻ ምዕንጋል፣ እዚ ብልጫ እዩ። ኣዝዩ ብልጫ፣ ማንም ሰብ ዘይረኽቦ ብልጫ። ስለዚ ኣብ ክሽነ ምስራሕ ግን ከምታ ቀድም ኣቢለ ዝሰራሕክዎ ከም ሕሱር ስራሕ ወይ ከዓ ከም ዘይረብሕ ስራሕ ምሓዝ፣ እዚ ኣምር እዚ ግን ነቲ ክሽነ ስራሕ ምስራሕ ኣዝዩ ንጓል ኣንስተይቲ ጥራይ ናብኣ ጥራይ እንዳመደቦ ይኸይድ ኣሎ ማለት እዩ። ጓል ኣንስተይቲ ደገ ከይዳ ምስራሕ፣ ንኣብነት ወላ ኣብ ገጠር ዘለዋ ኣዴታት እሞ ንርአ፣ ሓንቲ ጓል ኣንስተይቲ ዕርፊ ሒዛ ምሕራስ ክእለት እዚ ሲ ብልጫ ድዩ ወይ ጉድለት ኢልና እስኪ ንሕተት። በዓልቲ ቤታ ናብ ዝተፈላለዩ ግንባር ክኸይድ ይኽእል፣ ብዝተፈላለዩ ሕማም ድዩ ብሞት እውን ክፍለያ ይኽእል። ሓንቲ ኣደ ባዕላ ዕርፊ ሒዛ ናይ ምሕራስ ልምዲ ነይርዋ እንተዝኾኑስ እዛ ኣደ እዚኣ ደቃ ንምዕባይሲ ምተሸገረት ዶ ኢልና ንሕተት። ኣይምተሸገረትን። ስለዚ ክእለት እንተ ደኣ ኣሊካ፣ ብቕዓት እንተ ደኣ ኣሊካ፣ ወድን ጓልን ኢልካ ከይፈለኻ ዝተፈላለዩ ስራሕ ምሓዝ፣ እዚ ክእለት ኮይኑ ይስምዓኒ፣ ብልጫ ኮይኑ ይስምዓኒ። ስለዚ እዚ ኣብ ምልክት ሕቶ ከየእተና ወይ ከዓ ንዓ ከም ማዕረ ኣብ ክሽነ እቶ ስሪኻ ንዓ ኣውፃዮ ዘይኮነስ፣ ብቕዓት እንተ ደኣ ኣሊካ፣ ክእለት እንተ ደኣ ኣሊካ፣ ኩሉ ስራሕ ክትክእሎ እዚ ጸጋ ኮይኑ ይስምዓኒ ወይ ብልጫ ኮይኑ ይስምዓኒ። ስለዚ እቲ ናይ ጓልን ናይ ወድን ዝብል ስራሕ ከይመቓቐልና፣ ክእለትና ወይ ከዓ ናትና ብቕዓትና ኣብ ዝተፈላለዩ መዳይ፣ ንህይወት ዝሕግዝ መዳይ ማለት እዩ፣ ኣብ ህይወት ዘድሊ ንጥፈታት ብማዕረ እንተተኸፈልናዮም ከም ብልጫ ገይረ ይርእዮ ማለት እዩ ኣነ። ኣብ ርሑቕን ኣብ ቀረባን ኮንኩም መደብና መደብ ሸውሃት ሳይዳ ትከታተሉ ዘለኹም ክቡራት ተኸታተልትና፣ ኣቐዲመ ምዉቕ ሰላምታይ ከቕርበልኩም ይፈቱ። ቀጺለ ሎሚ መዓልቲ ንሪኦ ኣሰራርሓ ምግቢ ኣሕምልቲ ምስ ስጋ ናይ ፎርኖ ክኸውን እዩ። እዚ ንምስራሕ ኣስቤዛ ኣብ ቅድሜና ተመታቲሩ ተቐሪቡ ኣሎ። ከምቲ ኩሉ መዓልቲ ንዛረቦ፣ ኩሉ ግዜ ቅድሚ ኣብ ስራሕ ምእታውና ኣእዳውና ብማይ ሳምና ወይ ብማይ ሊልን ክንሕጸብ ኣጸቢቑ ኣገዳሲ እዩ። ሓራይ፣ እዚ ንምስራሕ ርብዒ ኪሎ ካሮቲ ብቑመት ተሓጺቡ ብቑመት ተመቲሩ ተቐሪቡ ኣሎ። ርብዒ ኪሎ ዙኪኒ ተሓጺቡ ተመቲሩ ብቑመት ተቐሪቡ ኣሎ። ፔፖረኒ ድማ ርብዒ ኪሎ ፔፖረኒ ተሓጺቡ፣ ናይ ውሽጡ ፍሪኡ ወጺኡ ጸርዩ ብቑመት ተመቲሩ ተቐሪቡ ኣሎ። ከምኡ ድማ ርብዒ ኪሎ ድንሽ ከይተቐርፈ ጽቡቕ ጌርና ሓጺብና ከይተቐርፈ ምስ ቅራፉ ብቑመት ተመቲሩ ተቐሪቡ ኣሎ። ርብዒ ኪሎ ስጋ ተቐሪቡ ኣሎ። ብቑመት ተመቲሩ እቲ ስጋ ድማ ማለት እዩ። ጥሑን ኮሚደረ፣ ዘይቲ ኦሊቭ፣ ፍርቂ ኩባያ ዘይቲ ተቐሪቡ ኣሎ። ሽጉርቲ ብደቂቕ ዝተመትረ፣ ፐርሰሜሎ ዝደኸመ፣ ሽጉርቲ ጻዕዳ ዝደኸመ ከዓ ተቐሪቡ ኣሎ። ቀመማት ከዓ ኣብ ቅድሜና ኣሎ ማለት እዩ። ስለዚ እዚ ኩሉ ቀሪብና፣ ሕጂ ክልተ ድስቲ ቀሪበ ኣለኹ። መጀመርታ ነቲ ኣሕምልቲ ክልቲኡ ክንስኽትቶ ኢና በብናቱ። ነቲ ኣሕምልቲ መጀመርታ ካሮት ጌርና ከነንፈኽፍኾ ኢና። እዚ ብዘይቲ ጠቢስካ እውን ይስራሕ እዩ ማለት እዩ። ሕጂ ካብቲ ምጥብባስ ኢና ንወፅእ ዘለና። ብከምዚ ጌርና ክንሰርሖ ከለና፣ ተዘይኮይኑ በብናቱ ኣብ ዘይቲ ጠቢስካ ልክዕ ከምዚ እንሰርሖ ዘለና ጌርካ ክትሰርሖ ትኽእል ኢኻ። ነቲ ጥዕንኡ ግን ኣዝዩ ዝሓሸ፣ ከምዚ ኢሉ ክስታይ ክኸውን ከሎ ተንፈኽፊኹ ብማይ፣ ብናቱ ማይ ዋላ ማይ እውን ቁሩብ ተገበርናሉ ከምቲ ኣድላይነቱ ማለት እዩ። ክንቅርቦ ከለና ንጥዕና ኣዝዩ ኣገዳሲ ማለት እዩ። ምኽንያቱ ካብ ዘይቲ ምጥብባስ ምውፃእ፣ ኣብ ዘይቲ ተጠቢሱ ኩሉ መኣዝኡ ኣብኡ ተኣሽሙ ኮይኑ እንደገና ብዙሕ ዘይቲ ሒዙ ወፂኡ እንደገና መሊስካ ተኣሽሙ ሓዋዊስካ ኣብ ክስታይ ከተእትዎ፣ ኣብ ፈርኖ ከተእትዎ ከለኻ ዳርጋ ናይ ዘይቲ ነገር ጥራሕ ኢኻ ትበልዕ ዘለኻ ማለት እዩ። ስለዚ እዚ ንጥዕና እዩ። ኣብቲ ኣሰራርሓ ግን ብኩሉ ዓይነት ክንሰርሖ ንኽእል ኢና፣ ጸገም የብሉን። ሕጂ ግን ኣብ ክንዲ ምጥባስ ኣነ ዘንፈኽፍኾ ዘለኹ ማለት እዩ። ሽሉቕ ክብለልና እዩ። ሽሉቕ ሽሉቕ ምስ በለልና ኣጸቢቑ ክስታይ ከይኮነ ሽሉቕ ምስ በለልና ከነውርዶ ኢና። ድሓር ነቲ ከዓ በይኑ ክንሰርሖ ኢና። ሽዕኡ ብሓንሳብ ሓዋዊስና ኣብ ፎርኖ ከነእትዎ ኢና። ኣብ ፎርኖ ከነእትዎ ንኽእል፣ ኣብ ዘለና ጌርና ክንሰርሖ ንኽእል ኢና። እዚኣ ከም ዓይላ ከምዛ ዘላታ ኮይና ክስኽትታ እየ። ስለዚ ሽሉቕ ክብለልና እዩ ማለት እዩ። እሳ እንዳተሸለቆትልና ክላ ሕጂ፣ ነዚ ሽጉርቲ ቀይሕ፣ በርሰሜሎ፣ ሽጉርቲ ጻዕዳ ከዓ፣ እቲ ኩሉ ስጋ፣ ኮሚደረ፣ ኩሉ ብሓንሳብ ከዓኒ ክንስኽትቶ ኢና ማለት እዩ። እዚ እውን ካብ ምቅልላው ወፂና ኢና ዘለና። ሓንሳእ ሽጉርቲ ጻዕዳ ኣይክቲ ክስታይ ክገብሮ እየ። ኣሕምልትና ተሰኽቲቱ ኣሎ። እዚኣ ከዓ መሊስና ናብ ንእሽተይ ድስቲ፣ ኣብ ካልእ ድስቲ ጌርና ከዓ ኩለን ብሓንሳእ ጌርና ኢና ከነእትወን። ሓንሳእ እታ ሽጉርቲ ሕምስ ክትብለለይ ኢለ እየ። ሓራይ እታ ሽጉርቲ ንእሽተይ ሕምስ ኢላትለይ ኣላ። ሕጂ ኣስቤዛይ ኩሉ ከእትዎ እየ ብሓንሳብ። ክልተ ማንካ ጣውላ ፐርሰሜሎ ይጥቀም ኣለኹ። ሓደ ማንካ ጣውላ ከዓ ሽጉርቲ ጻዕዳ ይጥቀም ኣለኹ። ርብዒ ኪሎ ስጋ ብቁመት ተመቲሩ። ስጋ ቀይሕ ተኣሽሙ ዘይብሉ ተተጠቐምና ብጣዕሚ ጽቡቕ እዩ። ስብሒ ዘይብሉ። ርብዒ ኮሚደረ ዝተጠሓነ ይጥቀም ኣለኹ። ፍርቂ ኩባያ ዘይቲ ኦሊቭ ይጥቀም ኣለኹ። ሕጂ ሓንሳብ ሽሉቕ ምስ በለትልና እንዳሕበርና ክነብስላ ኢና። ሕጂ ካብቲ ዘይቲ ብሽጉርቲ ብዘይቲ ምቕላው ካብኡ ወፂና ኣለና። እንደገና ከምቲ ኣቐዲመ ዝበልክዎ እቲ ኣሕምልትና እውን ከምቲ ዝበልናዮ ኣብ ዝረሰነ ዘይቲ ጠቢስና ክንሰርሖ ንኽእል ኢና። ግን ካብቲ ዝተጠብሰ ኣዝዩ ኣዝዩ ዝሓሸ ንጥዕና ኣሰራርሓ ከምዚኣ ሽሉቕ ኣቢልካ ብማያ ክትገብራ ከለኻ ኣዝዩ ዝሓሸ ንጥዕና ማለት እዩ። ስለዚ በቲ ናይ ጥዕና ኣሰራርሓ ኢና ንሰርሖ ዘለና። ከም ኩሉ ግን ክንሰርሖ ንኽእል ኢና። እታ ሽጉርቲ ቀይሕ፣ ሽጉርቲ ጻዕዳ፣ ፐርሰሜሎ፣ ጥሑን ኮሚደረ፣ ስጋ ብቑመት ዝተመትረ ጌርና ብሓንሳብ ዝሰኽተትናያ ትበስለልና ኣላ። ቁሩብ ማያ ድርቕ ክትብለልና እያ። እታ ዝሰኽተትናየን ኣሕምልቲ ድማ ነዋለት ሽሉቕ ክብላ ኣለዋ። ሽሉቕ ተሸሊቖን ኢላ ምስ ኣኸለን ከነውርዳ ኢና። ሓራይ እተን በይነን ኣብ ንእሽተይ ድስቲ ዝሰኽተትናየን ኣስቤዛና ቁሩብ ማይ ኣብ ውድእ ከብላ ቀሪበን ኣለዋ። ስለዚ ሕጂ ቀመም በርበረ ጸሊምን ጨውን ጌርና፣ ጨው ኣሕምልቲ ኩሉ ግዜ ክንዕቅን ከም ዘለና ርዱእ እንድዩ። ሕጂ ፍርቂ ማንካ ሻሂ በርበረ ጸሊም ኣእትየ ኣለኹ። ቀመምና ኩሉ ግዜ ኣብ ግጡም መኽደን ዘለዎ ኢና ነቐምጦ። ሓደ ማንካ ሻሂ ከዓ ጨው ገይረ ኣለኹ። ሕጂ ኩሉ ብሓንሳብ ሓዋዊስና ኢና ኣብ ባዴላ ጌርና ናብ ፎርኖ ከነእትዎ። ኣሕምልትና ከዓ ተሸሊቑ ኣላ ማለት እዩ። ሕጂ ክንሓዋውሶ ስለ ዝኾንና ሓራይ። ሕጂ ኣብ መዳወሲ ጌርና ብሓንሳብ ክንሓዋውሶ ኢና ማለት እዩ። በቲ ማይ ናቱ እዩ ሽሉቕ ኢሉ ወፂኡ ዘሎ። ከምቲ ኣቐዲመ ዝበልክዎ ናይ ጥዕና መግቢ ኢና ነዳሉ ዘለና። ብኩሉ ነገር ክንሰርሖ ንኽእል ኢና። ነዚ በብናቱ ኣብ ዘይቲ ጠቢስና ክንሰርሖ ንኽእል ኢና። ግን ኣየናይ ይምረፅ? ጥዑይን ጥዑምን መግቢ ክንሰርሕ ዝሓሸ ስለ ዝኾነ ከይሞተ ኣብኡ ከሎ ኢና ክስታይ ሽሉቕ ኢሉ ኢልና ኢና ክስታይ ጌርናዮ ዘለና፣ ኣውሪድናዮ ዘለና። ቁሩብ ማይ ትርፊ እንድሕር ሃልይዎ ኣብኡ ክንገድፎ ንኽእል ኢና። ምኽንያቱ እሱ ዋላ ሓንቲ ዘእተናሉ ነገር የለን። ቀመማትናን ኣስቤዛናን ኣብዛ ንእሽተይ ድስቲ እዩ ዘሎ። ኩሉ ነናቱ ዝኾነ ፅቡቕ ትሕዝቶ እዩ ዘለዎ። ኣብቲ ካሮቲ ናቱ ዝኾነ ፅቡቕ ትሕዝቶ ኣለዎ። ቪታሚን ኤ ኣለዎ። ንኣዒንትኻ ዘገድስ፣ ንቆርበትካ ዘገድስ። ኣብ ድንሽ ከዓ ጸዓት ካርቦሃይድሬት እዩ ዘሎ፣ ግን ምስ ቅራፉ ብምዃኑ ከዓ ሃብታም ትሕዝቶ እዩ ዘለዎ። እንጂ ነታ ኣብ በይና ዝሰራሕናያ ምስኣ ኢና ክንሕውሳ። ማያ ውድእ ክሳብ ተብለልና ኣፍሊሕና ኣለና ንዓኣ ኸዓ። ሽጉርቲ ቀይሕ፣ ሽጉርቲ ጻዕዳ፣ ፐርሰሜሎ፣ ጥሑን ኮሚደረ፣ ርብዒ ኪሎ ስጋ ኩሉ ብሓንሳብ ይበሲሉልና ደሎ። ድሓር ጨውን በርበረ ጸሊምን ጌርና ኢና ኣውሪድናዮ ዘለና ማለት እዩ። ሕጂ ኣጸቢቑ ምዕስ ክብለልና ንክተሓሓዘልናን ኢና ኣብ ባዴላ ጌርና ኣብ ፎርኖ ከነእትዎ፣ ኣብ ፋርኔሎ እውን ክንገብሮ ንኽእል ኢና፣ ጸገም የብሉን። ኣብዚ እውን ፋርማጆ፣ እንቃቑሖ ገለ ክንጥቀም ንኽእል ኢና፣ ግን ፍኹስ ዝበለ ናይ ጥዕና ምግቢ ክኾነልና እንተ ደኣ ኮይኑ፣ በቃ እታ ኣትያታ ደላ ስጋ ጥራሕ ትኣኽለና ስለ ዝኾነት፣ ምኽንያቱ ኩሉ ኣብ እንቃቑሖ ፕሮቲን ኣሎ፣ ብርግጽ ጽቡቕ መኣዛታት ኣሎ። ኣብቲ ፋርማጆ ከዓ ካሎሪ ኣሎ። ሕጂ መሊስና ስለ ነካብዶ፣ ሕጂ ፍኹስ ዝበለ ምግቢ ከነዳሉ፣ ናይ ኣሕምልቲ ምግቢ ኮይኑስ ንእሽተይ ስጋ ከዓ ዘለዎ ማለት እዩ። እንደገና ኣሰራርሕኡ ከዓ ብናይ ጥዕና ኣሰራርሓ ኣብ ዘይቲ ዘይሞተ ጌርና ኢና ነዳልዎ ዘለና። ንእሽተይ ኣትሪፈላ ጸኒሐ እየ። ከምዚኣ ጌርና ኣብ ፎርኖ ከነእትዋ ኢና ወይ ድማ ኣብ ፋርኔሎ ኣብ ዘለና ሓዊ ጌርና ከነተሓሕዛ ንኽእል ኢና። ምዕዝ ክትብለልና ምእንታን ከምቲ ዝበልኮ እንቃቕሖ፣ ፈርማጆ ክንውስኸሉ ንኽእል ኢና። ግን ንመን ነዳልዎ እቲ ምግቢ ከዓ ክንፈልጥ ይግብኣና። እዚ ሕጂ ንዓበይቲ ሰባት ከነዳልዎ ንኽእል ኢና፣ ምኽንያቱ ክብደት ነገር የብሉን። እታ ስጋ ዝነኣሸት እያ። እቲ ካልእ ግን ኩሉ ኣሕምልቲ ጽቡቕ ትሕዝቶ ዘለዎ፣ ጽቡቕ ኣሰራርሓ ከዓ ዘለዎ እዩ ማለት እዩ። ሕጂ ንመንእሰያት፣ ንጥዑያት ከነዳሉ ከለና ከዓ ፈርማጆን እንቃቕሖን ወሲኽና፣ እቲ እንቃቕሖ ወቒዕና ምስኡ ኣዳዊስና፣ ምኽንያቱ ተተሓሒዙልና ጽቡቕ ኮይኑ ክስታይ ክኾነልና ምእንታን ፈርማጆ ከዓ ነስኒስና ከነእትዋ ንኽእል ኢና። እዚኣ ግን ናይ ጥዕና ኩሉ ሰብ ዝምገባ ምግቢ እያ ማለት እዩ። ከምዚኣ ጌርና ሓንሳብ ኣብ ፎርኖ ከነእትዋ ኢና። ፎርኖና ከዓ ተወሊዓ እያ ደላ። ኣህደ ኣቢልና ንፍርቂ ሰዓት ዝኸውን ኣተሓሕዝ ኣቢልና ከነውርዳ ኢና። ሓራይ ፎርኖና በሲላትልና ኣላ። ስለዚ ፍርቂ ሰዓት ትኸውን ትትሕሕዝ ኣቢላ መዓዛ ውስድ መሰበለት ነውፅኣ። ሓራይ ከምዚኣ ኢላ በሲላ ወፂኣ ኣላ። ደኮሬሽን እንተገበርናላ ፅቡቕ፣ ተዘይኮይኑ ከማን ደኮሬትድ እያ ባዕላ። ኣነ ከዓ እንቃቑሖ ገይረ ክሽልማ ኢለ ሓሲበ ኣለኹ። እቲኣ መቑረፂት እንቃቑሖ እያ። ከም ሰደ ይብልና እውን ብኻራ ጌርና እውን ክንቆርፅ ንኽእል ኢና፣ ፀገም የብሉን። ከምዚኣ ጌርና ንምግቢ ነዳልዋ ማለት እዩ። ከምዚኣ ጌርና ንምግቢ ነዳልዋ። ከም ድኾነ ጌርና ዋላ ኮሚደረ ጌርና ክንሽልሞ ንኽእል። ኮሚደረ ምእንታን ከየምፅፀልና እንተተሪፉስ፣ ምእንቲ ድኾነ ነገር ከየበላሽወልና ተገደፍናዮም ፅቡቕ እዩ። ፐርሰሜሎ ጌርና ደኮሬሽን ክንገብሮ ንኽእል፣ ከምቲ ዘለዎ እውን ክንቅርቦ ንኽእል፣ ምኽንያቱ ደኮሬትድ ናቱ እውን ስለ ዘለዎ ማለት እዩ። ስለዚ እዚኣ ናይ ኣሕምልቲ ምስ ስጋ ናይ ፎርኖ ኣብዚኣ ወዲእና ኣለና። ኣብቲ ትሕዝቶ እንድሕር ክንከይድ ኮይንና ኣብ ኣሕምልቲ ደሎ ትሕዝቶ በቃ ኩሉ መዓልቲ ኢና ንገልፆ። እዚ ድማ ናይ ኣሕምልቲ ኣካል እዩ ማለት እዩ። ካሮት፣ ዙኪኒ፣ ድንሽ፣ ኣብቲ ድንሽ ፀዓት ከም ዘሎ ገሊፅናዮ ኣለና። ኩሉ ግዜ ድንሽን ባንን ዳርጋ ብሓደ ኢኻ ትሰርዖ፣ ግን ውሑድ ዓቐን ስለ ዝኾነ ብዙሕ ሽግር የብሉን ማለት እዩ። እንደገና ከዓ ምስ ቅራፉ ብምዃኑ ከዓ ኣዝዩ ሃፍቲሙ ኣሎ ማለት እዩ። ምኽንያቱ ኣብቲ ቅራፍ ደሎ ትሕዝቶ ሓፂን ኣሎ፣ ዚንክ ኣሎ፣ ንኩሉ ሕማም ክከላኸል ዝኽእል ማለት እዩ። ድማ ንቆርበት ንጥዕና ቆርበት ሓጋዚ ዝኾነ ቀመማዊ ትሕዝቶ ኣለዎ። ኣብቲ ቅራፍሲ ብጣዕሚ እዩ ብዙሕ ትሕዝቶ ዘለዎ። ካልሽየም ኣለዎ፣ ቪታሚን ሲ ኣለዎ። ቪታሚን ሲ ኣብ ኣሕምልቲ ብዙሕ ኣይኮናን እንረኽቦ፣ ግን ኣብ ቅራፍ ድንሽ ግን ኣሎ ማለት እዩ። ስለዚ ምስ ቅራፉ ብምዃኑ ከዓ እሱ ኣዝዩ ሃፍቲሙ ኣሎ ማለት እዩ። እቲ ካልእ ትሕዝቶ ብቪታሚናትን ማዕድናትን ብንሕማም ክከላኸሉ ዝኽእሉ መኣዛታት ኣዝዩ ሃብታም እዩ። ኣብቲ ስጋ እውን ብምጡን ዓቐን ስለ ዝኾንና ተጠቂምና ዘለና፣ እንደገና ስብሒ ዘይብሉ ስጋ ስለ ዝኾንና ተጠቂምና ዘለና ከዓ ኣብቲ ስጋ እውን ናቱ ዝኾነ ትሕዝቶ ኣለዎ። ኣብቲ ስጋ ከዓ ጽቡቕ ዝኾነ መኣዛታት እዩ ዘለዎ። እንቃቑሖ ከም ደኮሬሽን ኢና ተጠቂምናሉ ዘለና። ኣብቲ እንቃቑሖ ከዓ ብጣዕሚ ጽቡቕ መኣዛታት እዩ ዘለዎ ማለት እዩ። ኣብዚ ግን ከም ትሕዝቶ ደይኮነ ከም ደኮሬሽን ከም መመልክዒ ኢና ተጠቂምናሉ ዘለና። ስለዚ እዚ ኩሉ ኣኪብና ክንሪኦ ከለና ናይ ሎም መዓልቲ ኣሰራርሓ ምግቢ ኣዝያ ሃፍታም ፍኹስ ዝበለ ኩሉ ሰብ ክምገቦ ዝኽእል ዓይነት ኣሰራርሓ ምግቢ እያ ተሰሪሓ ደላ። ስለዚ ናይ ሎሚ መዓልቲ ኣሕምልቲ ምስ ስጋ ናይ ፎርኖ ኣብዚኣ ወዲእና ኣለና። ኣብ ዝመጽእ ሰሙን ብኻልእ ትሕዝቶ ክሳብ እንራኸብ ኣብ ዘለናዮ ሰናይ ቅነ።